ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኣሜን። ሃሌሉያ። ከምዚ ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርይልና። ኣብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ቅድስቲ ድንግል ወላዲተ ኣምላኽ፣ መድህን ዓለም ስለ ዝወለድክልናን መጺእኻ ነፍስና ስለ ዘድሓንናን ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንዓኻ ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሃሌሉያ። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። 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 ኪርያ ላይሶን፣ ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ሆሊ፣ ሆሊ። ቅዱስ፣ ቅዱስ ኣቦ። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ልኣኸልና። ኣሜን። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብሪ፣ ውዳሴ፣ ግርማን ዘለካ፣ ማዕረኻ ምሳኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግብኣካ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ትስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያቶም መላእኻን ርሕሩሕን ነቶም ኣነ ዝቐደማዮም ሓጢኣተኛታትን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትናን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነመርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ኢለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጠን። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ተዛረብካዮ ድማ ተቐበለና። ኣብ መንጎኻን ኣብ መንጎናን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእነሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም እተገለጽካ ንደቂ ሰብ ክትከናኸንን ከተዕብን ከኣኻ ንሕሩያትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ ዝኻ ምድሓንቲ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረብ በለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሰዓን ንዘለኣለም ዓለም ኣሜን። ናይ ሰርክ ሊጦን። ኦ ኣብ ኪሩቤል ተንብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ። ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ክነስተውዕል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዓንቀፍን ሓሉ። ነእጋርና ካብ ምንድላጽ ንኣዒንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን። በእንተ ስላሴከ እግዚኦ ተሳሃለነ። በእንተ ስላሴከ እግዚኦ ተሳሃለነ። በእንተ ስላሴከ እግዚኦ ተሳሃለነ። በእንተ ህላዌከ እግዚኦ ተሳሃለነ። በእንተ ርደትከ እግዚኦ ተሳሃለነ። በእንተ ትስብእትከ እግዚኦ ተሳሃለነ። በእንተ ልደትከ እግዚኦ ተሳሃለነ። በእንተ ማሕፀና ዘጾረከ እግዚኦ ተሳሃለነ። በእንተ ኣእዳዊሃ ለገሰሳከ እግዚኦ ተሳሃለነ። በእንተ ኣብራኪሃ ለሐቀፋከ እግዚኦ ተሳሃለነ። በእንተ ኣጥባቲሃ ለሐፀናከ እግዚኦ ተሳሃለነ። በእንተ ከናፍሪሃ ለሰዓማከ እግዚኦ ተሳሃለነ። በእንተ ዘባና ዘሐዘለከ እግዚኦ ተሳሃለነ። በእንተ ኣእጋሪሃ ለኣንሰሰዋ ምስሌከ እግዚኦ ተሳሃለነ። በእንተ ግዝረትከ እግዚኦ ተሳሃለነ። በእንተ ጥምቀትከ እግዚኦ ተሳሃለነ። በእንተ ጾምከ እግዚኦ ተሳሃለነ። በእንተ ሕማማትከ ሰላምከ። እግዚኦ ተሣሃለነ። በእንተ ትእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንዋትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተጸብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተከደንከ ቆጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ አቶቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዓገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ ሞቱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝይር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት። ቅድስት ድንግል መርዓተ አብ ወእመ በግዕ። ብሩክት ኣንቲ። ማርያም ቡርክት ኣንቲ ማርያም። ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀን ምህላነ ስማዕ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። እስመ አልቦነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ። ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ መድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። ወብዙኅ ሣህልከ ለኵሎሙ ለይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። አቡ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ኣልቦ ዘይሰኣኖ። ኣምላከ ነዳያን ኣዛዜ ሕዙናን። ናቤከ ተማሕፀነ። ዘይክል ኩሎ ኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡፃን። ንሕና ኀቤከ ተማሕፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ሰላም አብ። ሰላም አብ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ፣ ዛቲ ይእቲ ትንቢቶም ለነቢያት ወስብከቶም ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትሩ ይርሐቅ እምነ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ። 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 እግዚኦ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም በሰዓቱ ተግባረ እደዊሁ ለወልድኪ ከንቱ ኩሉ መዓልተ ወኩሉ ሌሊተ። ኃጢአተ ዘገበርነ በእንተ ማርያም ስረይ ለነ ኃጣውኢነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳስነ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሰልና፣ መንግስተ ሰማይ ኣውርሰና። ኩሉ እተማህለልናዮ ምህልላ፣ ዘብጻሕናዮ ጸሎት እግዚኣብሔር ኣምላኽና ተቐበለልና፣ ንስኻ እትሰምዖ ግበረልና። ጾምና ድማ ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ንኹሉ ህዋሳትና ካብ ሕማቕ ነገር ኣጺምካ እግዚኣብሔር ኣምላኽና ናብ ሰማይ እንጥምተሉ፣ ስነ ምግባር እንገብረሉ፣ ጽቡቕ እንሓስበሉ፣ ሰናይ እንገብረሉ ጾምን ጸሎትን ሱባኤን ግበረልና። ዑደተ ሆሳዕናኻ ድማ ብርሃነ ትንሳኤኻ ብሰላም ኣብጽሓና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋን ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ መሰረ ፍጠረሎም። እዚ ኩሉ ኣብ ሃገርናን ኣብ ከባቢናን እንሪኦ እንሰምዖ ዘለና ውግእን ወረ ውግእን ጥምየትን ጽምእን ከርተትን ስደትን ብርሰትን ዕንወትን ጭካነን ሕማቕ ነገርን ድማ ኩሉ ብጽቡቕ ነገር ቀይረልና፣ ዝጎበጠ ኣቕንዓልና፣ ዝኸፍአ ጸብቐልና፣ ዝመረረ ጥዓመልና እግዚኣብሔር ኣምላኽና። እዚ ብዓለምና ወሪዱ ዘሎ ሕማም ድማ እስኻ ነዚ ተረኺቡ ዘሎ መድሃኒት መድሃኒት ይኹን በለልና። ንኹሉ ንኽባጻሕ ድማ እግዚኣብሔር ኣምላኽና ነቶም መድሃኒት ዘፍርዩ ድማ ሓይሊ ሃበልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽቲ ክሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሳሃለኒ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ኣለም። ተንሥእ ለጸሎት። ተሳሃለኒ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩ፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ዝበልካ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም። አፉሁ ለጻድቅ ይትሜሃር ጥበበ። ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም። አፉሁ ለጻድቅ ይትሜሃር ጥበበ። ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም። አፉሁ ለጻድቅ ይትሜሃር ጥበበ። ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም። አፉሁ ለጻድቅ ይትሜሃር ጥበበ። ምድር ወይነብሩ ውስቴታ ለዓለመ ዓለም። አፉሁ ለጻድቅ ይትሜሃር ጥበብ። ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም። አፉሁ ለጻድቅ ይትሜሃር ጥበብ። ሃሌሉያ። ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና። እቲ ዝንበብ ቃል ንዓና እሞ እግዚኣብሔር ኣምላኽና ቃልካ ምዃኑ ተረዲእና፣ ብናይ መንፈስ ኣእዛን ሰሚዕና ክንነብረሉ፣ ክንጸድቀሉ፣ ተግባርካ ክንገብረሉ፣ ተኣዘዝናዮ ክንፍጽመሉ ንስኻ ሓግዘና። ምስማዕ ልምዲ ጥራሕ ዘይኮነስ ልምዲ ምግባር ክህልወና ንስኻ ርድኣና። ኣሜን። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ንኹላ ኣካላትና ካብ ሕማቕ ነገር ኣጺምካ ድማ ንስኻ እትሪኦ፣ ንስኻ እትቕበሎ ጾም ጌርካ ዑደተ ሆሳዕና ካብ ብርሃነ ትንሳኤ ካብ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ንኣብ ወንጌለ መንግስት፣ መንግስተ ጽድቆ ዘአውፌነ አውፈይኩከ። መንግስቲ ኣምላኽ ቀሪባ ኣላ እሞ እመኑን ተነስሑ። ኣብ ችርዮስ ጎይታ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 10 ካብ ቁጽሪ 17 ክሳብ 24። እቶም 70 ልኡኻት ከኣ ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ። በሎም፣ ሰይጣን ከም መብረቕ ካብ ሰማይ ክወድቅ ከሎ ርኢኽዎ። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ እተመልክልኩም በዚ ኣይትተሓጎሱ። በታ ግዜ እቲኣ ኢየሱስ ብመንፈስ ቅዱስ ተሓጎሰ፣ በለ እውን፣ ኣቦይ፣ ጎይታ ሰማይን ምድርን፣ ነዚ ካብ ብልህታትን ካብ ለባማትን ስለ ዝሓባእካዮ፣ ንህፃናት ከኣ ስለ ዝገለጽካዮ፣ እወ ኣቦይ፣ ምስ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ። ኩሉ ካብ ኣቦይ ተዋሂብኒ፣ ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን፣ ነቦ ከኣ መን ምዃኑ ብዘይ ወልድን ወዲ ከኣ ወዲ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን። ናብ ደቀ መዛሙርቱ ግልጽ ኢሉ ከኣ ንበይኖም፣ ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገስታትን ክርእይዎ ደልዮምሲ ኣይረኣይዎን። ነዚ ንስኻትኩም እትሰምዕዎ ዘለኹም ከኣ ኣይሰምዕዎን እሞ፣ ነዚ ንስኻትኩም እትርእይዎ ዘለኹም ዝርእያ ኣዒንቲ ብፁዓት እየን እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ በዮርዳኖስ ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክሙ። ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ወፌ ናይ ጥንሰ መስቀል ወዲ ሓድሓንካዮ፣ ብዘይጠፍእ ቃል ደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ይሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጎይታ፣ እዛ ኣጋእሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣሮታ ኣትያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ወድሰከ ሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ክዳን ዘኽታማት ዝኣሊ፣ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁኑዕ መርዓ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ይደሉ ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ለመንፈስ ቅዱስ። ስብሐት ለመንፈስ ቅዱስ ለዘሐወጸነ ይደሉ እምአርያም። ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ስሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ሱባኤና፣ ምህላና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ መወዳእታ ኩልና ዘጸብቕ፣ ኩነታት ዓለምና ዝልውጥን ዝቕይርን ግበረልና። ኣሜን። እስኻ እትሪኦ፣ እስኻ እትቕበሎ ጾም ክንጸውም ንስኻ ሓግዘና። ንኹሉ ህዋሳትና ካብ ሕማቕ ነገር ኣጺምካ ብልምዲ ብባህሊ ዘይኮነስ እንታይ ደኣ ብእምነት ተመሊእና ብመንፈስካ ተመሪሕና ነዚ ጾም እዚ ክንጸሞ ንስኻ ሓግዘና። ብርሃነ ተንሳኢናኻ፣ ብርሃነ ትንሳኤኻ ድማ ብሰላም ኣብጽሓና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብሃገርናን ከባቢናን ጎረባብትናን ዘሎ ውግእን ወረ ውግእን ጥሜትን ጽምእን ዕርቃንን ስደትን ከርተትን ብርሰትን ዕንወትን ጭካነን ሕማቕ ነገርን ድማ ኩሉ ነገር ቀይረልና፣ ሰላም ኣውጀልና። ነቶም ኩሎም ኣብ መሪሕነት ኣብ ስልጣን ዘለዉ እግዚኣብሔር ኣምላኽና ናይ መንፈስ መራሕቲ ይኹኑ ናይ ስጋ መራሕቲ ናብ ሰላም፣ ናብ ዘተ፣ ናብ ዕርቂ ንኽመጹ እስኻ ሕሹኽ በለልና። እቲ ዝፈስስ ዘሎ ደም፣ እተን ጠፍኣ ዘለዋ ነፍሳት፣ እቶም ኣካሎም ዝጎድሉ ዘለዉ መናእሰይ፣ እቲ ዝዓቢ ዘሎ ንብረት፣ ዝዓኑ ዘሎ ንብረት፣ እቲ ዘጋጥም ዘሎ ኩሉ ነገር ሕማቕ ነገር እግዚኣብሔር ኣምላኽና ብሕልና ርእዮም ናብ ሰላም፣ ናብ ዘተ፣ ናብ ዕርቂ ክመጹ ንስኻ ንልቦም ተንክፍ። ወረ ሰላም ኣስምዓና፣ ይኣኽለኩም በለና እግዚኣብሔር ኣምላኽና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ሓሚሞም ንዘለዉ ብጸሎት ዘኩርና ዝበሉና ኣስማቶም ንስኻ ትፈልጦም፣ ኣበይ ምህላዎም እውን ትፈልጦም፣ ሕማሞም ስቓዮም እውን ትፈልጥ ኢኻ እሞ ንኹሎም እግዚኣብሔር ኣምላኽና ኣስማቶም ንፈልጦም ዘይንፈልጦም ንስኻ ትፈልጦም ኢኻ እሞ ስቓዮም ኣቕልል፣ ሕማሞም ፈውስ እግዚኣብሔር ኣምላኽና። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ዲያቆን፣ ዲያቆን፣ ሓንሳብ፣ ሓንሳብ። እዚኣ ቀይራ ኢልናስ ኣይመጸትልናን። የለን። እዚኣ ታብኣ ዝነበረት። ሕራይ ይቕረታ፣ ቪድዮ ቁሩብ ከነተዓራሪ ጸኒሕና። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ምሳና ንጸሎት ንምህልላ ሓቢርኩምና ዝጸናሕኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ነታ ዝሃበና ሰዓትን መዓልትን ድማ ንምህልላ፣ ንጸሎት፣ ንምስጋና፣ ንቓሉ ክንነቅሕ እግዚኣብሔር ሓይሊ ስለ ዝሃበና ሕጂ እውን ክብርን ምስጋናን ንዕኡ ይኹን። ዝተማህለልናዮ ምህልላን ዘቕረብናዮ ለመናን ድማ እግዚኣብሔር ኣምላኽና ምስቲ እንጾሞ ዘለና ጾም ንኹሉ ተቐቢሉ እሱ ዝሪኦን እሱ ዝሰምዖን እሱ ዝቕበሎን ኮይኑ ድማ ኩነታትና ዝቕይር፣ ኣብ ዓለምና ሰላም ዘምጽእ ክኾነልና እግዚኣብሔር ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ሉቃስ ምዕራፍ 10 ካብ ቁጽሪ 17 ክሳብ 24 ኣንቢብና ነይርና። ምናልባት ድንጉይ ኢልኩም ዝኣተኹም እንተሊኹም ካልኣይ ግዜ ደጊመ ከንብቦ እየ። ወንጌል ሉቃስ ምዕራፍ 10 ካብ ቁጽሪ 17 ክሳብ 24። እቶም 70 ልኡኻት ከኣ ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ። በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረእኽዎ። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ እተመልክልኩም በዚ ኣይትተሓጎሱ። በታ ግዜ እቲኣ ኢየሱስ ብመንፈስ ቅዱስ ተሓጎሰ፣ በለ እውን፣ ኣቦይ፣ ጎይታ ሰማይን ምድርን፣ ነዚ ካብ ብልህታትን ካብ ለባማትን ስለ ዝሓባእካዮ፣ ንህፃናት ከኣ ስለ ዝገለጽካዮ፣ እወ ኣቦይ፣ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ። ኩሉ ሳዕ ካብ ኣቦይ ተዋሂብኒ፣ ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን፣ ነቦ ከኣ መን ምዃኑ ብዘይ ወዲ፣ ወዲ ከኣ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን። ናብ ደቀ መዛሙርቱ ግልጽ ኢሉ ከኣ ንበይኖም፣ ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገስታትን ክርእይዎ ደልዮምሲ ኣይረኣይዎን። ነዚ ንስኻትኩም እትሰምዕዎ ዘለኹም ከኣ ክሰምዕዎ ዘለኹም ከኣ ኣይሰምዕዎን እሞ፣ ነዚ ንስኻትኩም እትርእይዎ ዘለኹም ዝርእያ ኣዒንቲ ብፁዓት እየን እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ። ሕራይ ከም ፍቓድ እግዚኣብሔር ኣምላኽና ናይ ሕጂ መዛረቢት ኣርእስትና ካብዛ ከነንብባ ዝጸናሕና ምዕራፍ 10 ቁጽሪ 20፣ ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ። እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነተም 70 ልኡኻት ዝበሎም ቃል እዩ። ወዲ ሰብ ኣብ ዝተፈላለየ ናይ ዓለምና ዓበይቲ ሙዝየማት ይኹን ኣብ ዓበይቲ ኣብያተ ጽሕፈታት ይኹን ዓለምና ስሙ ብወርቂ ብኽቡር ነገር ኣብ ማርሞ ስሙ ክጽሕፍ ስሙ ክንበብ ይኽእል እዩ። ብኡ እውን ክሕጎስ ይኽእል እዩ። እዚ ጽሑፍ እዚ ዝጠፍኣሉን ዝድምሰሰሉን ነበራየ ነበረ ዝኾነሉን እቲ ስሙ ኣብኡ ዝተፈላለየ ዓበይቲ ስለ ዝተጻሕፈ ዝተሓጎሰ እውን ሓጎሱ ዘብቅዓሉ፣ ሓጎሱ እውን ናብ ሓዘን ዝልወጠሉ ግዜ ኣለዎ። እዚ ቀደም ንደቀ መዛሙርቱን ነቶም 70 ልኡኻትን ዝተዛረቦ ኣምላኽና ሎሚ ድማ ንዓና ዝብለና ዘሎ ግና ሓንሳእ ተጻሒፍካ ዘይትድምሰሰሉ፣ ተሓጒሽካ እውን ዘይትሓዝነሉ እዩ። ስለዚ እዩ ጎይታ ብስምካ ኣጋንንቲ ኣውፂእና፣ ብስምካ ኣጋንንቲ ይግዝኡና ኣለዉ፣ ብስምካ እዚ ገርና፣ ብስምካ ድማ እዚ ሰሪሕና ምስ በልዎ፣ ኣጋንንቲ ስለ ዝተኣዘዝዎም፣ ብስሙ ዓቢ ነገር ስለ ዝገበሩ፣ ብስሙ ድማ ዓቢ ነገር ስለ ዝሰርሑ፣ እሱ ከም ዘይኮነ መወዳእትኦም፣ ብኡ ከይተዓሻሸዉ፣ ብኡ ከይዛነዩ ግና ክርስቶስ እንታይ ኢልዎም? ስምኩም ኣብ ሰማይ ኣብ መጽሓፍ ህይወት ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ ዝተመልኩልኩም በዚ ኣይትተሓጎሱ። ክብርን ምስጋናን ነቲ ጎይታ ቃል፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ይኹን። ንሕና ድማ ከም ክርስትያናት ኩሉ ጻዕርና፣ ኩሉ ድኻምና፣ ምጻምና፣ ምጽላይና፣ ምንሳሕና፣ ምስጋድና፣ ምቑራብና ንምንታይ እዩ እንተ ደኣ ኢልና፣ ስምና ኣብ መጽሓፍ ህይወት፣ ስምና ኣብ ሰማይ፣ ስምና ድማ ኣብ መጽሓፍ ኣምላኽ ንኽጸሓፍ እዩ። ምኽንያቱ ብዙሕ ነገር ስለ ዝገበሩ ብስሙ፣ ብኡ ኣዝዮም ተሓጒሶም፣ ብኡ ድማ ኣዝዮም ተደኒቖም እዮም ንጎይታ ዝዛረብዎ ዘለዉ። ጎይታ ግና ኣጋንንቲ ስለ ዝተመልኩልኩም በዚ ኣይትተሓጎሱ። እንታይ ደኣ? ስምኩም ኣብ ሰማይ ኣብ መጽሓፍ ህይወት ስለ ዝተጻሕፈ ደኣ ኣዚኹም ተሓጎሱ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምኽንያቱ ስሙ ኣብቲ መጽሓፍ ህይወት ዘይተጻሕፈ፣ ስሙ ኣብቲ መጽሓፍ ህይወት ዘይተረኽበ መቕጻዕቲ ከም ዘለዎ እዩ ቃል ኣምላኽ ዝነግረና። ሎሚ ከነስተባህል ይግብኣና። ኣብቲ መጽሓፍ ህይወት ኣብ ሰማይ፣ ኣብቲ መጽሓፍ ኣምላኽ ስመይ ጽሑፍ ድዩ ኣይጽሕፍን? ስመይ ድማ ኣብኡ ኣሎ ድዩ የለን? ሎሚ ንሕና ክንሓስብ ይግብኣና። ምኽንያቱ ስምና ኣብኡ ተዘይሊና መቕጻዕቲ ኣለዎ። ኣብ ራእይ ዮሃንስ ምዕራፍ 20 ካብ ቁጽሪ 12 ክሳብ 15 ከም ዝብለና፣ ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኣኹ። መጻሕፍቲ ተገንጸለ፣ ካልእ መጽሓፍ እውን ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብ መጻሕፍቲ ተጽሒፉ ዝጸንሐ ከከም ግብሮም ተፈርዱ። ባሕሪ ድማ ኣብኡ ዘለዉ ምዉታት ወፈየት። ሞትን ሲኦልን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከኣ ከከም ግብሮም ተፈርዱ። ሞትን ሲኦልን እውን ናብ ቀላይ ሓዊ ተደርበዩ። እዚ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብዚ መጽሓፍ ህይወት ተጽሒፉ ዘይተረኽበ ናብቲ ቀላይ ሓዊ ተደርበየ። ራእይ ዮሃንስ ምዕራፍ 20 ካብ ቁጽሪ 12 ክሳብ 15። እዚ ቃል ክንደይ ዘፍርሕ እዩ! እዚ ቃል ክንደይ ዘሰንብድ እዩ! እዚ ቃል ክንደይ ዘንቀጥቅጥ እዩ! ኩሎም ምዉታት እዩ ዝብል ዘሎ። ካብ ዓበይቶም ክሳብ ንኣሽቶም ብዝተፈላለየ ነገር ዝሞቱ፣ ሞትን ሲኦልን እውን ኣብኣታቶም ዘለዉ ምዉታት ኩሎም እንታይ ገበሩ? ክውፍያ እየን። ድሕሪ እዚ መጻሕፍቲ ክግንጸል እዩ። ኣብቲ መጽሓፍ ተጻሒፉ ዝጸንሐ ከከም ግብሩ ክፍረድ እዩ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብ ቀላይ ሓዊ ክድርበ እዩ። በከመ ምህረትከ ወኣኮ በከመ ኣበሳነ፣ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ስመይ ስምኩም ኣብ ምድራዊ ጥራሕ ድዩ ተላይ ኣብ ሰማያዊ እዩ? ኣብ መዛግብቲ ዓለም ድዩ ዋላ ኣብ መዝገብ ኣምላኽ ኣብ ሰማይ እዩ ተጻሒፉ ዘሎ? ምኽንያቱ ኣብቲ መጽሓፍ ህይወት ስሙ ተጻሒፉ ዘይተረኽበሲ ናብ ቀላይ ሓዊ ክድርበ እዩ እብል ኣሎ። እቲ ቀላይ ሓዊ ድማ መወዳእታ የብሉን። ስቓይ እዩ፣ መከራ እዩ፣ ኣውያት እዩ፣ እንታይ እዩ? ቃንዛ እዩ ድማ። እሞ ከምቲ ኣብ ወንጌል ማቴዎስ ምዕራፍ 16 ቁጽሪ 26፣ ንሰብከ ብዘላ ዓለም ረቢሑ ነብሱ እንተ ኣጥፈአ እንታይ ይጠቕሞ ዝበለና ጎይታ፣ ኩሉ ናይዚ ዓለም እዚኣ ረብሓ፣ ኩሉ ናይዚ ዓለም እዚኣ ዝና፣ ኩሉ ናይዚ ዓለም እዚኣ ሓጎስ ናይ ዓለም ስለ ዝኾነ፣ መወዳእትኡ ድማ ምስዛ ትውዳእ ዓለም እዩ ክውዳእ። እሞ መወዳእታ ዘይብሉ ኣብ ሰማይ፣ ለዓለመ ዓለም ዘይብሉ ኣብ ሰማይ ዝተዳለወ ነገር ኣሎ እሞ፣ ሎሚ ኣነን ንስኻትኩምን ኣብቲ መጽሓፍ ህይወት ስሙ ተጻሒፉ ዘይተረኽበ ናብ ቀላይ ሓዊ ክድርበ እዩ። እሞ ሎሚ ንሰብከ ብዘላ ዓለም ረቢሑ ነብሱ እንተጥፈአ እንታይ ይጠቕሞ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ግናኸ ስምኩም ኣብ ሰማይ ስለ ዝተጻሕፈ ደኣ ኣዚኹም ተሓጎሱ እዩ ዝብለና ዘሎ እሞ፣ ሎሚ ኣነን ንስኻትኩምን ረብሓ ነብሲና ነቐድም። ሎሚ ስምና ኣብ መጽሓፍ ህይወት ክጸሓፍ፣ ካብቲ ሓዉ ዘይጠፍእ ቀላይ ሓዊ ክንድሕን እንተ ደኣ ኮይንና፣ ሎሚ ኣነን ንስኻትኩምን እንታይ ክንገብር ይግብኣና? ናይቲ መገድን ሓቅን ህይወትን ኣነ እየ ዝበለ ጎይታ ናቱ ንኹን እሞ፣ ኣብ መጽሓፉ፣ መጽሓፍ ህይወት፣ ኣብ መጽሓፉ ኣብ ሰማይ ድማ ስመይ ስምኩም ክምዝገብ። ምኽንያቱ እዛ መጽሓፍ እዚኣ ዝውንና ክርስቶስ ጥራሕ እዩ። ካልእ ወናኒ የብላን። መጻሕፍቲ እዛ ዓለም፣ ፋይል ናይዛ ዓለም ብግበረለይ፣ ብዓርከይ ዓርከይ፣ ብቤተሰብ፣ ብገንዘብ ክቕየር፣ ክልወጥ፣ ክሕደስ ይኽእል እዩ። እዚ ፋይል እዚ ግና፣ እዚ መዝገብ እዚ ግና ተሓዚኡ ክርስቶስ እዩ። ወናኒኡ ክርስቶስ እዩ። ካብ ኢዱ መንዚዑ ዝልውጦ የለን። ንዕኡ ገለ ከፊሉ እውን ለውጦ ዝብሎ የብሉን። እሞ ሎሚ ኣነን ንስኻትኩምን ስምና ኣብ መጽሓፍ ህይወት፣ ስምና ኣብ ሰማይ ዝተጻሕፈ እሞ ኣዚና ሕጉሳት ናይ ዘለዓለም ክንከውን እንተ ደኣ ደሊና፣ ነቲ መገድን ሓቅን ህይወትን ኣነ እየ ዝበለ ክርስቶስ ሎሚ ንዑ ክንስዕብ ይግብኣና። ሎሚ ስጋይ ዝበልዐ ደመይ ዝሰተየ ኣነ ምስኡ ክነብር እየ፣ ንሱ ድማ ምሳይ ክነብር እዩ ዝበለና ጎይታ፣ ስግኡ በሊዕና፣ ደሙ ሰቲና፣ እሱ ባና፣ ንሕና ኣብኡ ክንነብር፣ ኣብ መጽሓፉ ድማ ተጻሒፍና፣ ኣስማትና ኣብ መጽሓፍ ህይወት ክርከብ ምእንቲ ሎሚ ክንሓስብ ይግብኣና። ብዙሓት ንዛነ ኣለና። ብዙሓት የርክበሉ እየ ንብል ኣለና። ብዙሓት ጌና እንድየ ዘለኹ ንብል ኣለና። ብዙሓት ድማ መን ርእይዎ ንብል ኣለና እሞ ይንገረና ኣሎ። ነቢይ ዳንኤል እውን ኣብ ትንቢት ዳንኤል ምዕራፍ 12 ቁጽሪ 1 ከም ዝብለና፣ በቲ ዘመን እቲ ሚካኤል እቲ ምእንቲ ደቂ ህዝብኻ ዝቐውም ዓብዪ መስፍን ክትስእ እዩ። ሽዑ ዘመን ጸበባ ክኸውን እዩ። ከምኡ ካብታ ህዝቢ ዝሃለወላ ጀሚሩ ክሳዕታ ግዜ እቲኣ ከቶ ኮይኑ ኣይፈልጥን እዩ። በታ ግዜ እቲኣ ህዝብኻ ኣብ መጽሓፍ ተጽሒፉ እተረኽበ ዘበለ ክድሕን እዩ። ክብርን ምስጋናን ንመድኃኔ ዓለም ኣምላኽና ይኹን። ነቢይ ዳንኤል እንታይ ራእይ እዩ ርእዩ? በቲ ዘመን እቲ ሚካኤል ምእንቲ ደቂ ህዝብኻ ዝቐውም ዓቢ መስፍን እንታይ ይገብር እዩ? ክትስእ እዩ። ሽዑ ዘመን ምንታይ ኢልዎ? ዘመን ጸበባ። ቅድሚ ሕጂ ኮይኑ ዘይፈልጥ ሽግር፣ ጸበባ ክኸውን እዩ። ግናኸ በታ ግዜ እቲኣ ዝድሕን መን ይብለና ኣሎ ነቢይ ዳንኤል? ኣብ መጽሓፍ ስሙ ተጻሒፉ ዝተረኽበ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ግናኸ ስምኩም ኣብ ሰማይ ስለ ዝተጻሕፈ ደኣ ኣዚኹም ተሓጎሱ። እሞ ሎሚ ኣነን ንስኻትኩምን ኣብቲ መጽሓፍ ህይወት ስምና ክጸሓፍ፣ ኣብቲ መጽሓፍ ህይወት ስምና ክምዝገብ፣ ኣብቲ መጽሓፍ ህይወት ድማ መጽሓፍ ምስ ተገንጸለ ስመይ ስምኩም ክርከብ እንተ ደኣ ኮይኑ፣ ሎሚ ነቲ ሓደ ጸሓፊ፣ ነቲ ሓደ ወናኒኣ ነታ መጽሓፍ ንጎይታ ክርስቶስ ክንስዕቦ ግብኣና። ናብኡ ክንጥምት ግብኣና። ዝብለና ክንገብር ግብኣና። ድምፁ ድማ ከነለሊ ይግብኣና። ኣብ ራእይ ዮሃንስ ምዕራፍ 3 ቁፅሪ 5 እንታይ እዩ ዝብለና? እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ እውን ንስሙ ካብ መጽሓፍ ህይወት ኣይክፍሕቆን እየ። ኣብ ቅድሚ ኣቦይን ኣብ ቅድሚ መላእኽትን ድማ ንስሙ ክእመኖ እየ። ነቲ ዝስዕር እብል ኣሎ። ምስ መን ኮይና ኢና እንስዕር? ምስ መን ኮይና ኢና ተዓወትቲ ንኸውን? ምስ መን ኮይና ኢና ድማ ዓወት እንጎናጸፍ ኣብዛ ዓለም እዚኣ ክንብል እንተ ደኣ ኮይንና፣ ከምቲ ጎይታ ኣብ ወንጌል ዮሃንስ ምዕራፍ 14 እንታይ ኢልና? ኣነ ንዓለም ስዒረያ እሞ ኣጆኹም ኢልና። እምበኣር ንሕና ድማ ሰዓርቲ ኮይንና ብዓወት ክንወፅእ፣ ዓወት ክንጓናፀፍ እንተ ደኣ ኮይንና፣ ሎሚ ነቲ ሰዓሪ ኣምላኽና፣ ሎሚ ነቲ ንዓለም ስዒረያ እየ ኣጆኹም ዝበለና ክንስዕብ እሞ ጻዕዳ ክዳውንቲ ክኸድነና፣ ስምና ድማ ኣብቲ መጽሓፍ ህይወት ሓንሳእ ምስ ተጻሕፈ ከይድምሰስ፣ ከይፈሓቑ ድማ ኣብ ቅድሚኡን ኣብ ቅድሚ መላእኽቱን ድማ ንስሙ ክንእመኖ ይግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓይ ንዓኹም ጸገም ኮይንና ዘሎ፣ ሎሚ ንዓይ ንዓኹም ኣብ መጽሓፍ ህይወት ኣስማትና ከይጸሓፍ ከይምዝገብ ጠንቂ ኮይንና ዘሎ፣ ብሓደ መንኮብና ታቦት፣ ብሓደ መንኮብና ድማ ጣኦት ተሰኪምና ንየማን ንጸጋም ሰንከልከል እናበልና እዩ ጠንቂ ዝኾነና ዘሎ እሞ፣ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ክእመኖ እየ ይብል ኣሎ። ንስሙ ክእመኖ እየ። እሞ ሎሚ ክንሓስብ ግብኣና። ካብ ጥልላት፣ ካብ ብልዒ ተኸልኪልና፣ መገዱ ተደይ ሒዝና፣ ናብቲ መጽሓፍ ህይወት ኣብ ኢዱ ዝሓዘ ንዕኡ ተዘይተኸቲልና፣ ምጻምና እንታይ እዩ? ምጽላይና እንታይ እዩ? ምስጋድና ኸ እንታይ እዩ? መወዳእታ ድማ ምጻምና፣ ምጽላይና፣ ምስጋድና ኣብ ቁርባን፣ ኣብቲ ኣነ ምስኡ ክኸውን እየ፣ እሱ ድማ ምሳይ ክኸውን እዩ፣ ስጋይ ዝበልዐ ደመይ ዝሰተየ ዝበለና፣ ኣብኡ ተዘይቀሪብና፣ ምጻምና፣ ምጽላይና፣ ምስጋድና ናብኡ ተዘየቕሪብና፣ እንታይ እዩ ጠቕምና? እሞ ክንሓስብ ይግብኣና። ዓመት መጸ፣ ቤተ ክርስቲያን ዝኣወጀቶ እንድዩ፣ እጸውም ኣለኹ እናበልና ከም ልምዲ ንውሰዶ፣ ከም ባህሊ ንውሰዶ። እንታይ ደኣ ብእምነት ተመሊእና ኣብ ህይወትና ለውጢ ከም ዘምጽእ ጌርና ክንጾሞ ክንጽልዮ ይግብኣና። ምኽንያቱ ኣብ መዝሙር ዳዊት፣ መዝሙር 69 ቁጽሪ 28 እንታይ እዩ ዝብለና? ካብ መጽሓፍ ህይወት ይደምሰሱ፣ ምስ ጻድቃን ድማ ኣይጸሓፉ። እንታይ ስለ ዝኾኑ እዮም እዚኣቶም? ከም ሰብ ዝነብሩ፣ እግዚኣብሔር ግን ዘይፈልጦም፣ ንእግዚኣብሔር ዘሕዘኑ። እሞ ካብ መጽሓፍ ህይወት እንድምሰስ፣ ምስ ጻድቃን ድማ ኣስማትና ዘይጸሓፍ ከይኸውን፣ ሎሚ ኣነ ንስኻትኩምን ክንሓስብ፣ ከነስተንትን፣ ክንጥንቀቕ ይግብኣና። ኩሉ እዚ ኣብ ዓለምና ዘሎ ኣለና እንብሎ፣ ጀካ ሚትሪ ዓለባን፣ ብጀካ ሓንቲ ሳንዱቕን፣ ጀካ ነታ ሳንዱቕ ተእቱ ንእሽተይ መሬት መደቀስን ካልእ ንማልኦ ነገር የለን። እሞ ሕጂ ናብቲ ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጎሱ ዝብል ዘሎ ጎይታ፣ ስምና ኣብ ሰማያዊ መጽሓፉ፣ ስምና ድማ ኣብታ ኣብ ኢዱ ዘላ፣ ኣብ ኢድ ካልእ ዘየላ መጽሓፍ ክጽሕፈና ሎሚ ጾምና፣ ጸሎትና፣ ሱባኤና፣ ንስሓና ናብ ቁርባን ከብጽሓና እግዚኣብሔር ንኹልና ይሓግዘና። ሰማዕቲ ጥራሕ ዘይኮንና፣ ሰሚዕና ተግበርቲ፣ ሰሚዕና ድምፂ ኣምላኽ ኣለለይቲ፣ ሰሚዕና ድማ መገዲ እግዚኣብሔር ሒዝና ክሳዕ ሞት እንተኾነ እውን እሙናት ኮይንና ክንነብር እግዚኣብሔር ንዓይ ንዓኹም ንኹልና ይርድኣና። ኣብዚ ዓለም ብዙሕ ነገር ዘሐጉስ ነገር ክህሉ ይኽእል እዩ፣ ግን ግዝያዊ እዩ። ምሸት ተሓጉሽካ ንግሆ ትስእ ከለኻ ትጉህየሉ፣ ንግሆ ተሓጉሽካ ወፊርካ ድማ ምሸት ክትኣቱ ከለኻ እትሓዝነሉ እዩ። ካብ ኣምላኽ ዝመጽእ ሓጎስ ግና ዘለዓለማዊ ሓጎስ እዩ እሞ፣ ኣብ ሰማይ ኣስማትኩም፣ ስመይ ተጻሒፉ፣ ኣዚና ድማ ብሓጎስ ክንነብር እግዚኣብሔር ኩሉ ጎደለና መሊኡ ንዓይ ንዓኹም ይሓግዘና። ጾምና፣ ጸሎትና፣ ለመናና ድማ ይቀበለልና። ብሰላም ኣጀሚሩ ብሰላም ድማ የፈጽመና። እሱራት ዝፍትሕሉ፣ ሕዙናን ዝጸናንዕሉ፣ ብስጋ ብነብሲ ዝሓመሙ ዝፍወስሉ፣ ዝወደቁ ዝትንስእሉ፣ ዝረሓቁ ዝቀርብሉ፣ ዝተጋገዩ ድማ ዝእረምሉ፣ ኣብቲ መጽሓፍ ህይወት ኣስማትና ዘየለ ድማ ኣብ መጽሓፍ ህይወት፣ ኣብቲ ናይ ሰማይ መጽሓፍ ኣስማትና ዝጸሓፈሉ ጾምን ጸሎትን ሱባኤን ድማ ይግበረልና። ኩሉ ኣፈጺሙ ኣምላኽና ዕዶተ ሆሳዕናሁ ብርሃነ ትንሳኤኡ ድማ ብሰላም ብደሓን የብጽሓና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ድማ እግዚኣብሔር ኣምላኽና ትገብርዎ ጸሎት ሰሚዑ ኩሉ ሓሳብ ልብኹም የስምረልኩም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኦ ስምዓኒ፣ ናብ ጸሎተይ ኣቕልብ፣ ስቓይ ቅበል ብንብዓተይ። እግዚኦ ስምዓኒ፣ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኒኻ በቲ ቁስሉ እንተ ጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነብሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ሕዙን ልቢ ዘሐጉስ ምዃኑ ነብሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነብሰይ ፈሊጣቶ፣ ኣፋ ከፊታ ኣመስጊናቶ። ነብሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ካብ ተቐማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነብሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ተቐማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነብሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ተቐማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ብመዝሙር ከነመስግነካ፣ እንተጸበበና ድማ ተጨኒቕና ተስፋ ክንቆርጽ ዘይኮነስ፣ እንታይ ደኣ ተስፋ ጌርና ኣሚንና ብጸሎት ክንቀርበካ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ከምቲ ነቶም 70 ልኡኻት ዝለኣካዮም፣ ስምኩም ኣብ ሰማይ ኣብ መጽሓፍ ህይወት ስለ እተጻሕፈ ደኣ ኣዚኹም ተሓጎሱ እምበር፣ ኣጋንንቲ ስለ እተመልኩልኩም ኣይትተሓጎሱ ዝበልካዮም፣ ብኹሉ ነገር ናይዛ ዓለም እዚኣ፣ ብኹሉ ካብዛ ዓለም እዚኣ እንረኽቦ ዘይኮነ መወዳእታ ሓጎስናስ፣ ሓጎስና ኣብ መጽሓፍካ፣ መጽሓፍ ህይወት ምጽሓፍና ክሐጉሰና እስኻ ሓግዘና። ኣሜን። ኣብቲ መጽሓፍካ ብጀካ ንስኻ ካልእ ወናኒ ዘይብላ፣ ብጀካ ንስኻ ድማ ካልእ ዝጽሕፋ ዘይብላ፣ ኣብኡ ስማትና ክጸሓፍ፣ ኣብኡ ድማ ስማትና ክጸሓፍ ዕድል ክህልወና፣ እስኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እስኻ ርድኣና። ኣሜን። ኣነ መገድን ሓቅን ህይወትን እየ ኢልካና ኢኻ እሞ፣ ንስኻ ሓቀኛ፣ ንስኻ መገድና፣ ንስኻ ድማ ህይወትና ምዃንካ ተረዲእና ንዓኻ ክንስዕብ እስኻ ሓግዘና። ኣሜን። እዚ ጾም እዚ እግዚኣብሔር ኣምላኽና ኣስማትና ኣብ መጽሓፍ ህይወት ኣብ ሰማይ ዘጽሕፍ ጾምን ጸሎትን ምህልላን ሱባኤን ግበረልና። ኣሜን። ናብ ንስሓ ናብ ቁርባን ዘብቅዓና ግበረልና። ቅዱስ እግዚኣብሔር ኣምላኽና፣ ስለዛ ምሸት እዚኣ ነመስግነካ። ኩሉ ዘብጻሕናዮ ተቐበለልና። መወዳእታና ጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰረ ፍጠረሎም። እዚ እንሪኦ እንሰምዖ ዘለና ውግእን ወረ ውግእን፣ ጥምየትን ጽምእን፣ ዕርቃንን ብርሰትን ዕንወትን፣ ከርተትን ስደትን ኣብ ጎረባብትናን ኣብ ከባቢናን ድማ እስኻ እግዚኣብሔር ኣምላኽና ቀይረልና። ሓያላት ኣእዳዎም ሓዘልና። ሕማቕ ዝገብሩ ድማ እግዚኣብሔር ኣምላኽና ሰናይ ንኽገብሩ ሓሳቦም ለውጠልና። ነቶም ኣብ ስልጣን ኣብ መሪሕነት ዘለዉ ኩሎም መንፈሳውያን ይኹኑ ስጋውያን ናብ ፍቕሪ፣ ናብ ዘተ፣ ናብ ሰላም ክመርሑ ድማ ንልቦም ተንክፈልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ቅዱስ እግዚኣብሔር ኣምላኽና፣ ኩሎም ሕሙማን ብጸሎት ዘኩርና ዝበሉና ኣስማቶም ትፈልጦም፣ ኣበይ ምህላዎም ትፈልጦም፣ ስቓዮም ድማ ትፈልጥ ኢኻ እሞ ንኹሎም ናባኻ ነማዕቑቦም ኣለና። ብዓይኒ ምሕረትካ ጠምተልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ሁሉ ለብር ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ቁርባን ሳይሩ ህፃናት በስምክሙ ኩኑ ፍትሐነ ወንጽሐነ ይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን። ኣሜን። ኣሜን።